ሃገራዊ መዛዘሚ ፈተና ካልኣይ ብርኪ ካብ ኣፍልጦ ቢሮ ትምህርቲ ትግራይ ወፃኢ ዝግበር ምንቅስቃስ ተቐባልነት ከም ዘይብሉ ካቢነ ብሄራዊ ክልላዊ መንግስቲ ትግራይ ኣፍሊጡ። ፍኖተ ካርታ ቀፀልቲ 25 ዓመታት መዓድን ትግራይ መሓለኻታት ዕደና ብዘላቕነት ከም ዝፈትሕ ፕሬዚደንት መንግስቲ ትግራይ ዶክተር ደብረፅዮን ገብረ ሚካኤል ገሊፆም። ዩኒቨርሲቲ መቐለ ብዝተፈላለዩ ዓውድታት ትምህርቲ ብቐዳማይን ካልኣይን ሳልሳይ ዲግሪ ከምህሮም ዝፀንሐ ልዕሊ 2700 ተምሃሮ ኣመሪቑ። ጥዕና ሃበልና ዝኸበርኩም ተመልከትና፣ ካብ ቴሌቪዥን ትግራይ ብቐጥታ ትከታተልዎ ዘለኹም ዜና ሰዓት ጀሚሩ ኣሎ። ሳራ ኣብርሃለይ ዜናታት ብምቕራብ፣ ኣለምፀሃይ ሓጎስ ብመደብ ምልክት ቋንቋ ምስ መላእ ሰብ ሙያ ስቱድዮ ሰዓት ኢና ሓበራዊ ፃንሒት ክንገብር። ናብ ፈላማይ ዜና ከስግረኩም። ፍኖተ ካርታ ቀፀልቲ 25 ዓመታት መዓድን ትግራይ መሓለኻታት ዕደና ብዘላቕነት ከም ዝፍታሕ ፕሬዚደንት መንግስቲ ትግራይ ዶክተር ደብረፅዮን ገብረ ሚካኤል ገሊፆም። ምሕዋይ ሃፍቲ መዓድን ትግራይ ኣካል ስራሕቲ ብሄራዊ መኸተ ብምግባር መንግስቲ ትግራይ ከም ዝሰርሕን ነዚ ንምዕዋት ድማ ዝምልከቶም ኣካላት ክሰርሕሉ ከም ዝግባእ ኣተሓሳሲቦም። ንፀብፃብ ቶማስ ሓዱሽ፣ ሃይለ ሚካኤል ገሰሰ። ኣብዚ መጽናዕቲ ዝተሳተፍኩም ኩልኹም ኣቐዲመ ከመስግነኩም ይፈቱ። ሃብቲ መዓድን ትግራይ ቅድም ክብል ብዝተወሰነ መልክዑ ንምጥቃም ምንቅስቓስ ዝተገበረ እኳ እንተኾነ፣ ብመሰረቱ እንትረአ ግን ዘይተተንከፈ፣ ካብኡ ሓሊፉ ድማ ዝባኸነ ጌርና ኢና ንወስዶ ኢሎም ፕሬዚደንት ዶክተር ደብረፅዮን። ኣብ ትግራይ ካብ ዘለዉ ዓበይቲ ሃፍትታት ሓደ ዝኾነ መኣድን እዩ። እዚ መኣድን እዚ ዝፍለጡ እውን ኣለውና፣ ዘይፍለጡ እውን ኣለውና። ብዙሕ ሃፍቲ ከም ዘለና ግን ንፈልጥ፣ ብኣግባቡ ዘይተጠቐምናሉ፣ ካብኡ ሓሊፉ እውን ዝባኸነ ሃፍቲ ትግራይ እዩ። ስለዚ እቲ ዝሓለፈ ዓመታት ከም ዝበልክዎ ጀኖሳይደር ዝጥቀመሉን ተወሰኑ ክራይ ኣከብትን ኣብ መንግስታዊ ማሕበራት ዝነበሩን ስሱዓትን ዝበለፀ ዝተጠቐምሉ፣ ምስቲ ጀኖሳይደር ኮይኖም እውን ንህዝቢ ጉድኣት ዘብፅሕሉ እዩ። ኣብዚ ዓውዲ ዝተዋፈረ ሕዚ ኣንፀላልዩ ንዘሎ ሓደጋ ብሄራዊ ህልውና ንምምካት ዘኽእል ኩነታት ኣብ ምፍጣር እውን ግድኡ ክፃወት ከም ዝግባእ ኣስሚሮምሉ። ተመረፀ መንግስቲ ቤት ምኽሪ ናብ ስራሕ ኣትዩ መንግስታዊ መልክዕ ሒዙ ናብ ስራሕ ካብ ዝኣቱ እውን ናብ ካልኣይ ወርሑ እዩ ዝኸድ ዘሎ። ብዙሓት ስራሕቲ ምውጋን ጀሚሩ ኣሎ። እቲ ዝለዓለ ቅድሚ ኩሉ ንሪኦ ግን ሉዓላውነት ምኽባር እዩ። እቲ ሓደጋ ህልውናን ድሕንነትን ኣብ ዞባና እዩ ዘሎ። ካብዚ ክንወፅእ ተሓጋጊዝና ሓድነትና ኣስጢምና እንረባረበሉ ወቕቲ እዩ። ክንምክት፣ ክንተሓጋገዝ፣ ዘፈር መኣድን እውን ዓቕምና ክኸውን፣ ዓቕሚ መኸተ እውን ክኸውን፣ ዓቕሚ እግሪ ምትካል ክኸውን፣ ዓቕሚ ህውየት ህዝብና ክኸውን፣ ብቐጻሊ ድማ እቲ ናይ ነዊሕ ግዜ ዝተባሃለ ናይ ልምዓት ዓቕምና ደጋፍና ክኸውን። ሕዚ ዘሎ ጭቡጥ ምንቅስቓስ መዓድን ካብ ሕጋዊ መስርሕ ወፂኡ ደለልትን ኣከብቲ ክራይን ዝዓብለልዎም ብርሰትን ብኽነትን ሃፍቲ ተፈጥሮ ብሰፊሑ ዝረኣየሉ ዘይሕጋዊ ዕደና ከም ንቡር ዝረኣየሉ ኩነታት ኮይኑ ከም ዝፀንሐ ዝገለፃ ድማ ሓላፊት ቢሮ መዓድን ትግራይ ወይዘሮ ብርኽቲ ገብረመድህን እየን። ሕዚ ዘሎ ናይ ዕደና ጭቡጥ ምንቅስቓስ ብሰንኪ ንፁር ፖሊስን ስትራቴጂን ዘይምህላው፣ ብተመሳሳሊ ነቲ ሃፍቲ ዝምጥን ኣወዳድባን ኣሰራርሓን ዘይምንባሩ፣ ኣብ ክንዲ ማሕበራዊ ቁጠባዊ ተረባሕነት ምርግጋፅ ካብ ሕጋዊ መስርሕ ወፂኡ ደለልትን ክራይ ኣከብትን ዝዓብለልዎ ብርሰትን ብኽነትን ሃፍቲ ተፈጥሮ ብሰፊሑ ዝረኣየሉ፣ ብዓለም ደረጃ ዝተኸልከሉ ሓደገኛ ኬሚካላት ፍኑው ብዝኾነ መንገዲ ኣብ ጥቕሚ ዝውዕልሉ፣ ፍትሓዊ ተጠቃምነት ዘየረጋግፅን ብሓፈሻ ዘይሕጋዊ ዕደና ከም ንቡር ዝረኣየሉ ኮይኑ ጸኒሑ እዩ። መንግስቲ ትግራይ ነዚ ዝተዳለወ ፍኖተ ካርታ ተግባራዊ ንምግባር ጠመተ ሂቡ ደገፍን ክትትልን ከም ዝገብር ብምሕባር፣ ቢሮ መዓድን ድማ ምስ መድረግቲ ኣካላት ዝጀመሮ ስራሕቲ ኣጠናኺሩ ከም ዝቕጽለሉ ኣረጋጊጸን። እዚ ፍኖተ ካርታን መጽናዕትን ዘለና ገዚፍ ሃብቲ መዓድን ንምልማዕን ንምምሕዳርን ካብኡ ዝድለ እቶት፣ ስራሕ ዕድልን ሰደድን ንምርካብ ዘመላኽቱ እታወታት ዝሓዘ እዩ። እዚ ንምትግባር መንግስቲ ትግራይ ትኹረትን ጠመተን ከምኡ እውን ደገፍ ከም ዝገብር እናሓበርኩ፣ ኣብዚ ዘለኹም ኩላኹም ተሳተፍቲ ድማ እዚ ናይ 25 ዓመት ፍኖተ ካርታን መጽናዕትን ኣብ ናይ ክልልና ዕቤት ኣብ ምርግጋጽ ናይ ባዕሉ ተራ ክጻወት ናታትኩም ሃነጽቲ ሓሳባትን ኣድላይ ዝኾኑ እታወታትን እጃምኩም ክትፃወቱ ይግባእ። ካብ ቢሮ ትምህርቲ ትግራይ ወፃኢ ብወረቐት ክፍተኑ ተባሂሎም ዝተመደቡ በዚ መንገዲ ክዳለዉ ዝፀንሑ ልዕሊ 15,000 ተፈተንቲ ተምሃሮ 12 ክፍሊ ካብቲ ብወረቐት ናይ ምፍታን መስርሕ ወፃኢ ንምፍታን ዝግበር ምንቅስቓስ ተቐባልነት ከም ዘይብሉ ካቢነ ብሄራዊ ክልላዊ መንግስቲ ትግራይ ዕላዊ ገይሩ። ካብ ካቢነ ብሄራዊ ክልላዊ መንግስቲ ትግራይ ብዛዕባ ኣወሃህባ ሃገራዊ መዛዘሚ ፈተና ካልኣይ ብርኪ ቤት ትምህርቲ 2018 ጠመተ ገይሩ መግለፂ ኣውፂኡ ኣሎ። ገብረ መስቀል ኪሮስ ተኸታቲልዎ ኣሎ። ካብ ካቢነ ብሄራዊ ክልላዊ መንግስቲ ትግራይ ብዛዕባ ኣወሃህባ ሃገራዊ መዛዘሚ ፈተና ካልኣይ ብርኪ 2018 ዘመነ ትምህርቲ ኣመልኪቱ ዝተዋህበ መግለፂ። ናይ 2018 ዓመተ ምህረት ሃገራዊ መዛዘሚ ፈተና ካልኣይ ብርኪ ከም ሃገር ሙሉእ ብሙሉእ ብኦንላይን ወይ ድማ ኮምፒውተር ቤዝድ ንምሃብ እኳ እንተተተለመ፣ ብሰንኪ ሕፅረት ኮምፒውተርን ተዛመድቲ መሰረተ ልምዓትን ሙሉእ ብሙሉእ ክትግበር ከም ዘይከኣለን፣ በዚ ምኽንያት ቅድም ኢሉ ብሃገር ለኸ ብዝተገበረ ዘተን ስምምዕን መሰረት ኣብ ኩሎም ክልላት ብወረቐትን ብኦንላይንን ዝፍተኑ ተምሃሮ ተፈልዮም ምድላው ክግበር ምጽንሑ ክርዳእ ክኢሉ ኣሎ። በዚ መሰረት ኣብ ትግራይ ካብ ጠቕላላ 29,755 ተፈተንቲ ተምሃሮ ውሽጢ 14,406 ወይ ድማ 48.4 ሚእታዊ ብኮምፒውተር፣ 15,349 ወይ ድማ 51.6 ሚእታዊ ድማ ብወረቐት ክፍተኑ ተፈልዮም ብወገን ትግራይ ዘድሊ ቅድመ ምድላው ምስ ኩሎም መድረግቲ ኣካላት ከም ዝተፈጸመ ገምጊሙ ኣሎ። ብዝወፀ ናይ ፈተና መርሃ ግብሪ ቅድም ኢሉ ብኮምፒውተር ንክፍተኑ መደብ ዝተተሓዘሎም ተፈተንቲ ተምሃሮ እቲ ፈተና ካብ 23 ሰነ 2018 ዓመተ ምህረት ጀሚሩ ብሰላማዊ መንገድን ደረጃኡ ብዝሓለወ መልክዕን ይካየዱ ከም ዘሎ ካቢነ ብሄራዊ ክልላዊ መንግስቲ ትግራይ ኣረጋጊጹ ኣሎ። ይኹን እምበር ካብ ትልምን ኣፍልጦን እዚ መደብ ዝከታተል ቤት ዕዮ ወይ ድማ ቢሮ ትምህርቲ ትግራይ ወፃኢ ብዝኾነ ኩነታት ብወረቐት ክፍተኑ ተባሂሎም ዝተመደቡን በዚ መንገዲ ክዳለውን ዝጸንሑን 15,349 ተፈተንቲ ተምሃሮ ካብቲ ብወረቐት ናይ ምፍታን መስርሕ ወፃኢ ብምግባር ናብ ኩለን ብወረቐት ዝፍትና ካልኦት ክልላት ፈተንቲ መተሓባበርትን በጀትን ዝተላእኸ እንትኸውን ናብ ትግራይ ግና ክሳብ ሕዚ ዘይተላእኸ ምዃኑ ምርዳእ ክኢልና ኣለና። ብሄራዊ ክልላዊ መንግስቲ ትግራይ ተምሃሮ ትግራይ ብወረቐት ከይፍተኑ ዝዓግት ዝኾነ ዓይነት ዘእምን ምኽንያት ዘየለ ምዃኑ እንዳፍለጠ፣ ተምሃሮ ትግራይ ብሰንኪ ኲናት ካብ ዝበጽሖም ስፍሓትን ዕምቆትን ዘለዎ ጉድኣትን በደልን ንምሕዋይ ደገፍ ኣብ ክንዲ ምግባር ናይቲ ኣብ ልዕሊ ትግራይ ዝተፈጸመ ኩለመዳያውን ኩለንተናውን መጥቃዕቲ መቐጸልታ ምዃኑ ኣስሚሩሉ ኣሎ። ስለ ዝኾነ ካብ ካልኦት ክልላት ብዝተፈለየ መልክዑ ተምሃሮ ትግራይ ኣቐዲሞም ዘይተዳለውሉ፣ ኦረንቴሽን ዘይተዋህብሉን ዘይሰልጠንሉን ስርዓት ኣፈታትና ሜላ ይኹን እዋን ምትግባር ፈጺሙ ተቐባልነት የብሉን። ብምዃኑ ድማ ተምሃሮና ከምቲ ኣቐዲሙ ከም ሃገር ብዝተበጽሐ ስምምዕነት ብዝወፀ ትልምን ብዝተዳለወሉ ኣገባብን እዋንን ፈተነኦም ክፍተኑ ክግበር ይግባእ። ካብዚ ወፃኢ ዘሎ ዝኾነ ይኹን ምኽንያታዊ ዘይኮነ ለውጢ ኣፈታትና ብሄራዊ ክልላዊ መንግስቲ ትግራይ ከም ዘይቕበሎን ብመስዋእቲ ንዝተረኸበ መሰል ምምሃር ደቂ ትግራይ ንክኽበር ኩሉ ዓይነት መማረፅታት ከም ዝውሰድን ወሲኑ ኣሎ። ዝኸበርኩም ተፈተንቲ ተምሃሮ፣ ሚኒስቴር ትምህርቲ ፌደሪ ካብቲ ቅድሚ ሕዚ ዘውፅኦ ብወረቐት ናይ ምፍታን መርሃ ግብርን እዋንን ወፃኢ ክትፍተኑ ዘይትግደዱ ምዃንኩም ፈሊጥኩም፣ ሚኒስትሪ ትምህርቲ ናብቲ ናይ መጀመርያ ዘዳለዎ ፕሮግራም እንድሕር ዘይተመሊሱ፣ ኣብ 3 ሓምለ ይኹን 6 ሓምለ 2018 ዓመተ ምህረት ብወረቐት ክጅመር ተሓሲቡ ዝነበረ ፈተና ንኸይትመፁ እንዳፍለጥና፣ መንግስቲ ትግራይ ናትኩም ናይ ምፍታን ይኹን ናይ ቀጻሊ ናይ ምምሃርን ምስልጣንን መሰል ክኽበር ከም ዝወሰነ እንዳገለጽና፣ ብቐጻልነት ምስዚ ተዛሚዶም ንዝወሃቡ መብርህታት ክትከታተሉ ንሕብር። ዩኒቨርሲቲ መቐለ ብዝተፈላለዩ ዓውድታት ትምህርቲ ብቐዳማይን ካልኣይን ሳልሳይን ዲግሪ ከምህሮም ዝጸንሐ 849 ደቂ ኣንስትዮ ዝርከብኦም ልዕሊ 2700 ተምሃሮ መሪቑ ኣሎ። ተመረቕቲ ተምሃሮ ዝቐሰምዎ ትምህርትን ፍልጠትን ህዝቦምን ዓዶምን ንምግልጋል ብተኣማንነት ከም ዝሰርሑ ገሊጾም። ፍስሃጽዮን ገብረኣብዝጊ። ዩኒቨርሲቲ መቐለ ብዝተፈላለዩ ዓውድታት ትምህርቲ ብቐዳማይ፣ ካልኣይን ሳልሳይን ዲግሪ ከምህሮም ዝጸንሐ ተምሃሮኡ ኣመሪቑ። ፕሬዚዳንት ዩኒቨርሲቲ መቐለ ዶክተር ፋና ሓጎስ፣ እቲ ዩኒቨርሲቲ ንዕቤትን ልምዓትን ዓዲ ዝረብሑ ዝተምሃሩ ዜጋታት ንምፍራይ ዝተውሃቦ ልኡኽ ኣብ ምፍጻም ኣበርቲዑ ይሰርሕ ከም ዘሎ ብምግላጽ፣ ኣካል እዚ ለምዘበን ንመበል 33 ግዜ ብዝተፈላለዩ ዓውድታት ትምህርቲ ብቐዳማይ፣ ካልኣይን ሳልሳይን ዲግሪ ከምህሮም ዝጸንሐ 849 ደቂ ኣንስትዮ ዝርከብኦም 2931 ተምሃሮ ከም ዘመረቐ ገሊጸን። ከብዙ ድካምና ውጣ ውረድ ለዚህ የምርቃት ስነ ስርዓት ስለበቃችሁ እንኳን ደስ አላችሁ በማለት የተሰማኝን ደስታ በራሴና በዩኒቨርሲቲ ስም ለመግለጽ እወዳለሁ። እንኳን ደስ አላችሁ። ድሕሪ ብዙሕ ድኻምን ውጻእ ውረድን ነዚ ምረቓ ምብጻሕኩም እንኳዕ ደስ በለኩም ብምባል ዝተሰምዐኒ ሓጎስ ብስመይን ብስም ዩኒቨርሲቲ መቐለን ክገልጸልኩም እፈቱ። እንኳዕ ደስ በለኩም። ሎማዓንቲ ኣብ እነካይዶ ዘለና ድሙቕ ስነ ስርዓት ምረቓ 45 ብሳልሳይ ዲግሪ፣ 83 ብስፔሻሊስት፣ 45 ዓለም ለኻዊ ሕጹያት ተመረቕቲ ዝርከብዎም 939 ማስተርስ ተመረቕቲ፣ ከምኡ እውን 1864 ቀዳማይ ዲግሪ ሕጹያት ተመረቕቲ፣ ብሓፈሻ ሎሚ 849 ደቂ ኣንስትዮ ዝርከብኦም 2931 ሕጹያት ተመረቕቲ ክምረቑ ቀሪቦም ኣለዉ። ኣብ ዩኒቨርሲቲና ዝተምሃርኩሞ ትምህርትን ዘኻዕበትኩሞ ፍልጠትን ክእለትን ኣብ እትዋፈርሉ ዓውዲ ስራሕ ተግባራዊ ብምግባር ህዝብኹም ብቕንዕናን ተወፋይነትን ከም እተገልግሉን ንመጻኢ ወለዶ መርኣያ ከም እትኾኑን በዓልቲ ሙሉእ ተስፋ እየ። ምክትል ፕሬዚዳንት ጉዳያት ኣካዳሚ ዩኒቨርሲቲ መቐለ ዶክተር ዓብደልቃድር ከድር፣ ተመረቕቲ ተምሃሮ ብዙሕ ጸገም ሓሊፎም ናብ ምረቓ ምብጽሖም ዩኒቨርሲቲ መቐለ ኣብ ዝኾነ ይኹን ጸገም ዝተውሃቦ ልኡኽ ዘዕውት ትካል ትምህርቲ ምዃኑ ምስክር እዩ ኢሎም። የእናንተ የትምህርት ቆይታ ውስጣዊ ማንነትና ጥንካሬያችሁን መሪነታችሁን ያረጋገጠበት ታላቅ የህይወት ምዕራፍ ነው። ጻንሒት ትምህርትኹም ውሽጣዊ መንነትኩምን ጥንካረኹምን ዘረጋገጽኩምሉ ናይ ህይወትኩም ዓብዪ ምዕራፍ እዩ። ኣብ ጉዕዞ ትምህርትኹም ዘጋጠሙኹም ሕልኽላኽ ፈተናታት በዲህኹም ምውጻእኹም ዘለኩም ጻምእ ፍልጠትን ጻዕርን ማዕረ ክንደየናይ ምዃኑ ኣጉሊሁ ዘርኢ እዩ። ዩኒቨርሲቲና ድማ ብኣኹም ሕቡን እዩ። እዚ ዓወትኩም ዩኒቨርሲቲ መቐለ ኣብ ዝኾነ ይኹን ጸገም ኮይኑ እውን ተልእኹኡ ንምዕዋት ንድሕሪት ዘይብል ማእኸል ፍልጠት ምዃኑ ዘመስከርኩምሉ ዓብዪ መረጋገጺ እዩ። ተመሪቖም ዘለዉ ተምሃሮ ኣብ ዝተፈላለዩ ስራሕቲ ተዋፊሮም ውፅኢታውያን ክኾኑ ዝምልከቶም ኣካላት ኣድላይ ሓገዝ ክገብሩ ድማ ፕሬዚዳንት ሕብረት ተምሃሮ እቲ ዩኒቨርሲቲ ሓጋዚ ነጋሽ ጸዊዑ። ሀገርና ሕዝብን እወዳለሁ የሚል ማንኛውም አካል ያለ ወጣት ተሳትፎ ሀገርን ይዞ የትም መድረስ እንደማይቻል ይታወቃል። ዓድን ህዝብን እፈቱ እየ ዝብል ዝኾነ ይኹን ኣካል ብዘይ ተሳትፎ መንእሰይ ዓዲ ናብ ዝኾነ ደረጃ ከብጽሕ ከም ዘይኽእል ይፍለጥ። ስለ ዝኾነ ንመንግስታውን ዘይመንግስታውን ኣካላት፣ ንዲያስፖራ፣ ንምሁራት፣ ንመራሕቲ ሃይማኖት፣ ብሓፈሻ ንመላእ ህዝብና ከሕልፎ ዝደሊ ወሳኒ መልእኽቲ፣ ሎማዓንቲ ኣብ ቅድሜኹም ዘሎ መርኣያ ጽንዓትን ብርሃንን ኮይኑ ደው ዝበለ ተመራቒ መንእሰይ ጽባሕ ተስፋ ቆሪጹ ኣብ ስደት ኸይዱ ንብዙሕ መከራን ሓደጋን ከየቃላም ኩለኹም ታሪካዊ ሓላፍነት ከም ዘለኩም ከዘኻኽር እፈቱ። ተመረቕቲ ተምሃሮ ሕልኽላኽ ጸገማት ሰጊሮም ናብ ምረቓ ምብቅዖም ሕጉሳት ከም ዝኾኑን ዝቐሰምዎ ትምህርትን ፍልጠትን ንህዝቦምን ዓዶምን ንምግልጋል ከም ዝጥቀምሉን ገሊጾም። ናይ ስኒ ሕክምና ክፍሊ እየ ተመሪቐ። እቲ ከይዲ ምምሃር ምስትምሃር ከቢድ እዩ ነይሩ። ናይ ፈጣሪ ፍቓድ ኮይኑ ግን ኣብዚ መዓልቲ እዚ በጺሕና ኣለና። ኣብ ትግራይ ብሕክምና ስኒ፣ ብናይ ውሽጢ ኣፍ፣ ብናይ ገጽና መንጋጋ ብዙሕ ስራሕ ስለ ዘይተሰርሐ ብዙሓት ሪሰርችታት ብምስራሕ ጽቡቕ ስራሕ ካባና ንኽትጽበ ተስፋ ይገብር። ሶሲዮሎጂ ስለ ዝኾነ ናይ ማሕበረሰብ ስነ ማሕበረሰብ ስለ ዘጽንዕ እቲ ስራሕ እሱ ብግልጽነትን ተኣማንነትን ከገልግል ተስፋ ይገብር። ነቶም ድምፂ ዘይብሎም ኣሕዋትና ድምፂ ንምዃን እውን እዩ ሎማዓንቲ እቲ ትምህርቲ እዚ ወሲድናዮ ዘለና ማለት እዩ። ኣብ ተግባር ወሪድና ንኹሉ ብዝኣተናዮ ቃለ መሓላ መሰረት ንዓድና፣ ንህዝብና፣ ንሃገርና ክነገልግል ተዳሊና ኣለና። ዩኒቨርሲቲ መቐለ ሎሚ ዘበን ዝተመረቑ ሓዊሱ ልዕሊ 150,000 ምሁራት ተመሪቑ ኣብ ዝተፈላለዩ ሃገራውን ዓለም ለኻውን ስራሕቲ ከም ዘዋፈረ ካብቲ ዩኒቨርሲቲ ዝተረኽበ ሓበሬታ የመላኽት። ውዳበታት ህዝቢ ምስ ኣካላት ጸጥታ ብምውዳድ ሰላምን ጸጥታን ንምስፋን ከም ዝስራሕ ነበርትን ኣካላት ጸጥታን ክፍለ ከተማ ቀዳማይ ወያነ ገሊጾም። እዚ ዝተገለጸ ምምሕዳር ክፍለ ከተማ ቀዳማይ ወያነ ዓመታዊ ኣፈጻጽማ ስራሕቲ ጸጥታ ኣብ ዝተገምገመሉ እዋን እዩ። ሸዊት ሙሉዓለም። ምምሕዳር ክፍለ ከተማ ቀዳማይ ወያነ ዓመታዊ ኣፈጻጽማ ስራሕቲ ጸጥታ ገምጊሙ። ኣብቲ መድረኽ መደብ ኣፈጻጽማ ስራሕ ጸጥታ 2018 ዓመተ ምህረት ጸብጻብ ዘቕረቡ ኣዛዚ ፖሊስ እታ ክፍለ ከተማ ምኽትል ኢንስፔክተር ይግዛው ሰገድ፣ ኩነታት ጸጥታ እታ ክፍለ ከተማ ምስ ዝሓለፈ ዓመት እንትነጻጸር ብሳላ ዝተወደበ ስራሕቲ ህዝብን ኣካላት ጸጥታን ከም ዝነከየ ገሊጾም። ኣብዚ ዓመት ዘሎ ዝሐሸ ኩነታት ጸጥታ ዝነኣዱ ነበርትን ኣካላት ጸጥታን፣ ሕዚ እውን ግን ከበድቲ ዝበሃሉ ገበናት ይረኣዩ ከም ዘለዉ ይዛረቡ። እቲ ናይ ኩለላ መናሃርያ እዩ መዕረፊና፣ ነባር መናሃርያ ማለት እዩ። ኣብ ነባር መናሃርያ ንዙይ ተሳተፍቲ ዝኾኑ ሆቴላት ተፈልዮም፣ ናይ ጸጥታ ስግኣት ዝበሃሉ ከባብታት ተፈልዮም፣ ኣብዚ ጥብቕ ዝበለ ናይ ውዳበ ስራሕ ክንገብር ክንክእል ኣለና። ስውራት ገበናት ይበዝሑ ኣለዉ ዝብል ኣብ ምፅራዮም እውን ግድፈት ከም ዘሎ ዘመላኸተ ኣሎ። ብስሩ ስውር ገበን ዝበሃል ንምንታይ ይፍፀም እዩ? ምስ ኢትዮ ቴሌኮም ይኹን ምስ መብራህቲ ሃይሊ ዘለዉ ካልኦት መሰረተ ልምዓት ናይ ማይ ኣብዚኣ ተወዲብና ናይ ፀጥታ ኣካላት ምስ ኣካላት ፍትሒ እውን ተኣሳሲርና ብምስራሕ ህዝብና እውን ብምንቃሕ ኣብዚ ትኹረት ሂብና ምስራሕ የድሊ እዩ ሕዚ እውን። ብነበርትን ኣካላት ጸጥታን ዝተልዓሉ ሕቶታትን ርእይቶታትን ዋና ኣመሓዳሪ ክፍለ ከተማ ቀዳማይ ወያነ ኣይተ ሃይላይ ገብረገርግስ ብኸምዚ ዝስዕብ ይምልሱ። ዝፍልሰትን ክውለላን ድማ መበገሲኡን መወዳእትኡ ናብ ቀዳማይ ወያነ እዩ። ንምንታይ? ካብ ሽረ መፂኡ ኣብ ቀዳማይ ወያነ እዩ ዝዓርፍ፣ ካብ ዓዲግራት መፂኡ፣ ካብ ኣላማጣ መፂኡ። ስለዚ ኣይልክዕን። እዚ ብስርዓት እዩ ክስርሐሉ ዘለዎ። ብኩሉ መልክዕ ጆኖሳይድ ክፍፀም የብሉን ኣብ ዓድና፣ ንሕና ክንከላኸሎን ክንመርሖን ኣለና ዝብል ንወስድ ኢና። ኣብ ልዕሊ እዚ እቲ እንጥቀመሉ መሰረተ ልምዓት ናይ ማይ ቡምባ እናበጠስካ ምድርባይ፣ ካልኦት ናይ መብራህትን ናይ ኣጠቓላሊ መሰረተ ልምዓት ምዕናው እዚ ቀሊል ኣይኮነን። ንዓና ዓብዪ ሓደጋ እዩ። እዚ ሓደጋ እዚ ክንከናኸኖ፣ ክንከታተሎ፣ እቶም ስውር ገበናት ሰብ ክሳዕ ዝነግረና ወይ ብኣኼባ ክሳዕ ዝወፅእ ዘይኮነስ ባዕልና ፈርፊርና ክንረኽበሉ ንኽእል ዕድል ክፍጠር ክኽእል ኣለዎ። ኣብቲ መድረኽ ዝተረኸቡ ምክትል ኮሚሽነር ኮሚሽን ፖሊስ ትግራይ ወርቀ ገብረሂወት፣ ገበንን ስግኣት ገበንን ንምንካይ ዝተዋደደ ስራሕ ከም ዘድሊ ይገልጹ። ትማሊ ትሕመስ ነይራ፣ ትማሊ ስግኣት ነይራ እዛ ከተማ፣ እዛ ቀዳማይ ወያነ፣ ሕዚ ንመን ኣብዚ ደረጃ በፂሕና እኒና። ኣብ ዝቕፅል ዓመት ግን ነበረ ያ ነበረ ገበን ክንገብሮ ኢና። ከም ዝከኣል ምንም ናይ ሕሉፍ ታሪክና እውን ይገልፆ እዩ። እዚ እቲ ህዝቢ እዩ ዝሰርሖ፣ እቲ ምምሕዳር እዩ ዝሰርሖ። ንሕና እውን ብኣካል ኣብ ጎኒ ኣለና፣ ሰራዊትና ኣብ ጎንና ኣሎ። ስለዚ ከምዚ ተፈፂሞም ኣይተፈፀሙን እናበልና ንብር ከይኮና እስካብ ክንወፅእ ዝግባና። ኣብቲ መድረኽ መደብ ኣፈፃፅማ ስራሕ ፖሊስ 2018 ዓመተ ምህረት ዝሐሸ ምንቅስቓስ ዝነበሮም ኣካላት ፀጥታን ካልኦት ትካላትን ኣፍልጦን ሽልማት ገንዘብን ተዋሂቡ። ከም ተጋሩ ክንጋደል ክንቃለስ ዘገድድ እኹል ፍትሓዊ ምኽንያት ኣለና ክብል ውድብ ብሄራዊ ባይቶ ዓባይ ትግራይ ባይቶና ገሊጹ ኣሎ። ውድብ ባይቶና ኣብ እዋናዊ ኩነታት ትግራይ ኣመልኪቱ መግለጺ ሂቡ ኣሎ። እዚ ጸብጻብ ድማ ተስፋይ ታደሰ ይቀርበልና። ኣቦ መንበር ውድብ ብሄራዊ ባይቶ ዓባይ ትግራይ ኣይተ ኪዳነ ኣመነ፣ ከም ተጋሩ ክንቃለስ ዘገድድ እኹል ፍትሓዊ ምኽንያት ኣለና ይብሉ። ተጋሩ ክንስለፍ፣ ክንጋደል፣ ክንቃለስ ልዕሊ እኹል ምኽንያት ኣለና። ንምንታይ ኢና ሎማዓንቲ ከም ውድብ ኩሉ ትግራዋይ ቆፎኡ ከም ዝተተንከፈ ንህቢ ኣብ ህልውና ንምርግጋፅ ክስለፍ ኣለዎ ንብል ዘለና? ብልፅግና ሕቶ ተጋሩ ንምምላስ ሕገ መንግስቲ ክኽብር፣ ውዕል ክኽብር ድልው ኣይኮነን። ስለዚ ሕቶና ዘይምልስ ኣብ ኣራት ኪሎ ዝዓረደ ስርዓት እንተልዩ ሕቶና ንክምልስ ኣገዳዲ ኩነታት ወይ ከዓ ንስምዐሉ ኩነታት ክንፈጥር ኣለና ማለት እዩ። ስለዚ እዚ ኩነታት እዚ ንዓና ስለ ዘይምጥንን ስለ ዘይግበአናን ተቓሊስና ክንቅይሮ ኢና እዩ። ፍትሒ የድልየና። ኣብ ዓለም ብቃልስና ፍትሒ ክነረጋግፅ ኢና። ኣብ ጉዳይ ትግራይ ክሳብ ዝግደድ ዝፅበን ዘገድድን ክህሉ የብሉን ዝበሉ እቶም ኣቦ መንበር፣ ኩሉ ትግራዋይ ብማዕረ ክቃለስ ፀዊዖም። ኩላትና ማዕረ ንቃለሰላ፣ ማዕረ ንስወአላ፣ ማዕረ እውን መሰል ንሓትት። ኣብ ናይ ትግራይ ጉዳይ ክሳብ ዝግደድ ዝፅበ እንተልዩ እውን ተሓታቲ እዩ። ኣብ ናይ ትግራይ ጉዳይ ንዓት ከገድድ ዝምክሩ እውን ተሓታቲ እዩ። ተጋሩ ማዕረ ንቃለሰላን መሰልና ንሓተላን ትግራይ ክትህልወና ይግባእ ድማ ይብሉ። ኩሉ ማዕረ ክጋደል ኣለዎ እንታይ ማለት እዩ? እታ ሕጊ ማዕረ ክትሰርሕ ኣለዋ ንብል ዘለና ትግራይ ዓዲ ፍትሕን ርትዕን ክትከውን ኣለዋ። ማዕረ እውን ክንስለፍ ኣለና፣ ማዕረ እውን ክንጋደል ኣለና። ኣብ ኢትዮጵያ ስግግር መንግስቲ ክህሉ፣ ኣብ ቀርኒ ኣፍሪካ ድማ ዞባዊ ፍታሕ ከም ዘድሊ ጠለብ ውድብ ባይቶና ምዃኑ ኣይተ ኪዳነ ይገልጹ። ክንክተሎ ዘለና ዞባዊ ፍታሕ ኢና ዲማንድ ክንገብር ዘለና፣ ዞባዊ ፍታሕ ኢና ክንጠልብ ዘለና እዩ። ኣብ ውሽጢ ኢትዮጵያ ናይ ሽግግር መንግስቲ፣ ኣብ ከባቢና ከዓ፣ ኣብ ቀርኒ ኣፍሪካ ከዓ ዞባዊ ፍታሕ። ምኽንያቱ ኣብዚ ከባቢ እዚ ሰላም ክመጽእ ኣለዎ። ሰላም ኢና ንደሊ ንሕና። ምስ ትግራይ ንበይና ብምዝርራብ፣ ምስ ኤርትራ ንበይና ብምዝርራብ፣ ምስ ፋኖ ንበይና ብምዝርራብ ካብ ኮለል ዘየውፅእ መንገዲ ኣይጠቕመናን። ስለዚ ብልጽግና እንድሕር ውዕል ፕሪቶርያ ተሓሲምዎ ናብ ብልጽግና ክሳድ ክኣቱ ዘሎ ኣብ ኢትዮጵያ ናይ ሽግግር መንግስቲ እዩ፣ ኣብ ከባቢና ከዓ ዞባዊ ፍታሕ እዩ። ከም ውድብ ባይቶና ንኣምነሉ ማለት እዩ። ምክትል ኣቦ መንበር ውድብ ባይቶና ኣይተ በረኸት ሃይለሚካኤል፣ ተገንፂሉ ዘሎ ሓይሊ ትግራይ ንብልፅግና ካብ ተሓታትነት ጀኖሳይድ ነፃ ዝገብር ኣካይዳ ይኸይድ ኣሎ ኢሎም። ተገንፂሉ ዘሎ ሓይሊ፣ እቲ ካልኣይ ኣመለኻኽታ፣ እቲ ካልኣይ ጫፍ፣ ጀኖሳይድ ኣብ ትግራይ ዝተፈፀመ ምዃኑ መጀመርያ ኣካባቢ ምሳና ኮይኑ ይገልፅ ነይሩ። ሕጂ ግን ንብልፅግና ሓራ ዝገብር፣ ካብቲ ጀኖሳይድ ነፃ ዝገብር ዓይነት ምንቅስቃስ ይገብር ኣሎ። ህወሓት ኣብ መቐለ ዝእመነሉ፣ ኣብ ምዕራብ ትግራይ ዘይእመነሉ እንታይ እዩ ዝብል ይርእይዎ ዶ፣ ይፍትሽዎ ዶ? ናብ መቐለ ክኣቱ ፍቓድ ሂቡ ብልፅግና ተስማዕሚዑ፣ ኣብ ምዕራብ ትግራይ ግን ክትኣቱ ኣይፈቕደልካን እየ፣ መሓውርካ እውን ኣይትዝርግሕን እየ ዝብል እንታይ ማለት እዩ ዝብል ብደንቢ ክንርድኦ። ስለዚ ኣብዚ ዝኸለስዎ ኣካይዳ እንታይ እዩ? እቲ ተመዛባላይ ናብ መረበቱ ክምለስ ኣለዎ ዝብል ቃልሲ ከሊሶሞ። እቲ ዱዋሊዝም ናይ ትግራይ ዝተፈጠረ ማለት እዩ። ስለዚ ናብ ኣዲስ ኣበባ ከይዶም ዘለዉ እዚ ከሊሶም እዮም። ስደተኛ ድላይ ይኹን ዝብል ዓይነት፣ ግዝኣታዊ ሓድነት ትግራይ ድላይ ይኹን ዝብል ዓይነት ኣካይዳ ይኸዱ ከም ዘለዉ እዩ ዘርእየና። መንእሰይ ትግራይ ዝተወረረ ዓዱን ህዝቡን ክምልስ ኣብ ምርድዳእ ዝተመስረተ እንተዘይኮይኑ ብሓይሊ ዝግበር ምስላፍ ከም መንግስቲ ዝወረደ መምርሒ የለን ኢሎም ኣመሓዳሪ ዞባ ደቡብ ምብራቕ ትግራይ ኣይተ ገላለ ሓጋዚ። ቅድሚ ሕዚ እውን እቲ ዋልታ ህዝብን ዓዱን ዝኾነ ሰራዊት ትግራይ ስሙ ክፅልምን ክብተንን ዘይተገበረ ፃዕሪ ኣይነበረን ዝበሉ እቶም ሓላፊ፣ ሳላ ዘይተሓለለ ፃዕሪ ህዝቢ ትግራይ ግን ፀላእቲ ከይሰመረሎም ተሪፉ ክብል እዮም ገሊፆም ዘለዉ። ሃይለስላሴ ገብረሚካኤል። ድሕሪ ጀኖሳይዳዊ ኲናት ትግራይ ኣብ ትግራይ ብርክት ዝበሉ ፀገማት ፀጥታ እናጋጠሙ መፂኦም እዮም ዝበሉ ኣመሓዳሪ ዞባ ደቡብ ምብራቕ ትግራይ ኣይተ ከላሊ ሓጋዚ፣ ነዚ ስዒቡ ድማ መሰረተ ልምዓት ክዓኒን ክስረቑን ተገይሩ፣ መናእሰይ ብናይ ሓሰት ፕሮፓጋንዳ እናተጠቐምካ ካብ ዓዶም ክወፁን ንሓደጋ ክቃልዑን ከም ዝተገበሩን ድሕሪ ምምላስ ኣብያተ ምኽሪ ግና ኣብ ምቕናስ ገበናትን ዘይሕጋዊ ተግባራትን ፅቡቕ ምንቅስቓስ ከም ዝተርኣየ ሓቢሮም። 2 ወርሒ ወይ ወርሕን ገለን ኣቢልና ድማ ክልል ቤት ምኽሪ መሊስና ኣለና። ስለዚ ሓደ ዓብዪ ተስፋ ዝሃበ እዩ ንህዝብና። ምኽንያቱ ክልል ቤት ምኽሪ ምህላው ማለት ሕጊ መውፅኢ ኣሎ ማለት እዩ። እቲ ዘውፅኦ ሕጊ ነቲ ዝትርጉም ሕጊ እውን ክቆፃፀር ማለት እዩ። ነቲ ዝፍፅም እውን ክከታተል ዝኽእል ሰለስቲኡ ኣካላት ኣሎ ማለት እዩ። ሶ ሕጊ መውፅኢ ኣሎ፣ ሕጊ ተርጓሚ ኣሎ፣ ሕጊ ፈፃሚ እውን ኣሎ። ስለዚ ናብ ቸክ ኤንድ ባላንስ ንኣቲ ኣለና። ስለዚ እቲ ሕብረተሰብና ተስፋ ገይሩ ኣሎ ሕዚ። መንእሰይ ምስ ሰራዊቱ ኮይኑ ዝተወረረ ዓዱን ህዝቡን ክምልስ ኣብ ምርድዳእ ዝተመስረተ እንተዘይኮይኑ ብሓይሊ ዝግበር ምስላፍ ከም መንግስቲ ዝወረደ መምርሒ የለን ይብሉ ኣመሓዳሪ ዞባ ደቡብ ምብራቕ ትግራይ ኣይተ ከላሊ ሓጋዚ። 40 ፐርሰንት ግዝኣት ትግራይ፣ ምዕራብ ትግራይ፣ ፀለምቲ ኣብ ኢድ ፀላኢ ኣሎ። ልዕሊ 1.2 ሚልዮን ህዝቢ ምዕራብን ህዝቢ ፀለምትን ድማ ኣብ ፈቐዶ ቅዳድ ኬንዳ ኣሎ። በብፅባሒቱ እንደገና ሬሳ ካብ ኬንዳታት ኣብ ዝወፀሉ ግዜ ኢና ዘለና። ሶ ነዚ ክንምልሶ ኣለና። ኣብ ምትእምማን ዝተመስረተ፣ ስለዚ መሰረት ጌርና ንሰርሕ ኣለና። ካብዚ ወፃኢ ሕሊፉ ግን ከም ውድብ እውን ዝወረደ መደብ የለን። ከም መንግስቲ እውን ዝወረደ መደብ የለን። ፈትዩ እናተቓለሰ ንሃገረ ትግራይ ኢሉ እናተሰወአ ዝመፀ መንእሰይ ዘለዎ ስርዓት እዩ፣ ዘለዎ ዓዲ እዩ። ኣብ መሕብኢ ቦታታት ዝርከቡ ገበነኛታት ኣብ ትሕቲ ሕጊ ክውዕሉ ይግበር እዩ። ካብዚ ወፃኢ ዝግበር ግና ተሓታትነት ክነረጋግፅ ኢና ኢሎም። ዝኾነ ሕዚ ፀበል ሰሪቑስ፣ ሰብ ወቒዑስ፣ ምንጠላ ኣካይዱስ፣ ዝኾነ ይኹን ገይሩስ ሓደ ስልቲ እንዲሱ ተሓፃቢ ፀበል መሲልካ ኣብኡ ምርካብ እውን ወንጀለኛታት ኣብኡ ረኺብና ኢና። ወንጀለኛማ መሕብኢ ክነስእኖ ኣለና። ጥቆማ ኣብ ዝረኸብናሉ ብሕብረተሰብ ክንሕዞ ኢና። ካብ ትግራይ ወፃኢ ዘለዉ ዕጡቓት ተጋሩ ኣብ ትግራይ ኣትዮም ሰላማዊ ቃልሲ ከካይዱ ፀዊዕና ኢና። ኣብ ዞባ ደቡብ ምብራቕ ትግራይ ጥራሕ ልዕሊ 245 ዕጡቓት ነቲ ሕማቕ ተግባር ተቓዊሞም ሰላማዊ ህይወቶም ክመርሑ ተመሊሶም እዮም ዝበሉ እቶም ኣመሓዳሪ፣ ካልኦት እውን ካብዚ ተግባሮም ተቖጢቦም ዓዶም ክምለሱ ፀዊዖም። ናይ ሰላም ሓይሊ እንተኾይንኻ ብሰላማዊ መንገዲ ኢኻ ትቃለስ። ናይ ኹናት ነጋዶ ንግዶም ክጅምሩ ዝሰርሕዎ ስራሕ ኣብኡ ምስ ባዕሎም እናሃለወ ትግራዋይ ተዓጒሩ ተኣሲሩ ኣሎ። ዘድሕኖ ግን የለን። ወይ ብገንዘብ እዩ። ከም ዞባ ናብ 245 ሰብ ተደናጊሩ ከይዱ ዝነበረ ዕላማ ቢስ ምዃኑ ምስ ረኣየ ተመሊሱ ተቐቢልና ኢና። ብሽም ዝርዝር መዝጊብና በብወረዱ በብጣብይኡ ኣብ ሰላማዊ ናብርኡ ይሰርሕ ይነብር ኣሎ ማለት እዩ። ሕዚ እውን ክምለሱ ኢና ፃውዒት ንገብር። መንግስቲ ኤርላንድ ኣይሪሽ ኤድ ኣብ ወረዳ ታሕታይ ማይጨው ጣብያ ማይ ዓፅሚ ልዕሊ 11.9 ሚልዮን ብር ወፃኢ ዝተሰርሐ ስራሕቲ ምእላይ ማይ ስራሕቲ ልምዓት መስኖ ተመሪቑ። እቲ ህንፀት ስራሕቲ ምእላይ ማይ ልዕሊ 24 ሄክታር መሬት ናይ ምልማዕ ዓቕሚ ዘለዎ ኮይኑ ን195 ሓረስቶት ተጠቃሚ ዝገብር እዩ። ገብረ እግዚኣብሔር ገዳሙ። ኣብ ወረዳ ታሕታይ ማይጨው ጣብያ ማይ ዓፅሚ ብመንግስቲ ኣየርላንድ ኣይሪሽ ኤይድ ብዝተገበረ ልዕሊ 11.9 ሚልዮን ብር ፋይናንሳዊ ድጋፍ ዝተሃነፀ ስራሕቲ ምእላይ ማይ ልምዓት መስኖ ህንፀቱ ተዛዚሙ ርኽክብ ተገይርሉ። ነበርቲ እቲ ከባቢ ዝኾኑ ሓረስቶት እቲ መስኖ ስትራክቸር ኮንስትራክሽን ኣብ ልምዓታዊ ስራሕቶም ኣድማዒ ውፅኢት ንከምዝግቡ ከም ዝሕግዞም ድሕሪ ምግላፆም ንኣይሪሽ ኤይድ ድማ ዝለዓለ ምስጋና ኣቕሪቦም። ብፀጋ ተቐቢልና ንዑ ብምስግናን ብታሕጓስን ተቐቢልና ዝጎደለ እውን ንሱ ክድግፈና ዝብል ትምኒት ኣለና። ዘይተመለአ ቅልፅምና ኣቲና እናልማዕናን ቀዋሚ ተኽሊ ጌርና ንዘላቓይን ንሓዋን ዝኸውን ተኺልና ንዓርስና ተጠቒምና ንደቅና ንዘለኣለም ዝኸውን ዓብዪ ተስፋን እምነትን ኣለና። ንኸልምዕ ዝግጅት እየ ኣነ ንባዕለይ ከም መራሒ ስድራ ጓል ኣንስተይቲ እየ። መስኖ ተጠቃሚት ኮይነ ኣልሚዐ ናብ ዕዳጋ ዓለም ክተኣሳሰር ይደሊ። ዓብዪ ጠለፋ እዩ። ዓብዪ ጠለፋ እዚ ግን ንሕና ከምቲ ንብሎ ዘለና ዝለዓለ ውፅኢት ክንረክብ ኢና ኢልና ተስፋ ንገብር። ያው ነቲ ዝገደበልና ግድብ ትካል ኣይሪሽ ኣይድ እውን ኣብ ቀፃሊ ብእቶት ንሕጉሶ ጉዳይ ክህልወና እዩ ብርግፅ። መተሓባበሪ እቲ ፕሮጀክት ኣይተ ኪዱ ታፈረ ብወገኖም እቲ ህንፀት ስራሕቲ ምእላይ ማይ ልዕሊ 24 ሄክታር መሬት ናይ ምልማዕ ዓቕሚ ዘለዎ ኮይኑ ን198 ሓረስቶት ተጠቀምቲ ዝገብር ከም ዝኾነ ገሊፆም። እዚ ሎሚ ዝምረቕ ዘመናዊ ሩባ ጠለፋ መስኖ ፕሮጀክት ሙሉእ ብሙሉእ ብናይ ኣይሪሽ ኤይድ ልዕሊ 11.9 ሚልዮን ብር ፋይናንሳዊ ሓገዝ ዝተሰርሐ እዩ። ምስዚ ብምትእስሳር ድማ ናይዚ ከባቢ ማሕበረሰብ ብገንዘብ ክስላዕ እንተሎ ልዕሊ 2.8 ሚልዮን ማለት እውን ካብቲ ጠቕላላ 23.8 ሚእታዊ ዝግመት ናይ ጉልበት ኣስተዋፅኦ ዝገበረ ኮይኑ ን551 ደቂ ኣንስትዮ ዝርከቦም 921 ነበርቲ ኣብቲ ከባቢ ናይ ስራሕ ዕድል ተፈጢሩ እዩ። ን198 ነበርቲ እዚ ከባቢ ከረብሕ ዝኽእል ንልዕሊ 24.5 ሄክታር መሬት ከልምዕ ዝኽእል ዓቕሚ ተፈጢሩ ኣሎ። ተወካሊ ኤምባሲ ኣየርላንድ ኣይተ ተወዳጅ ካሕሳይ ብግዶም እቲ ዝተሰርሐ ህንፀት ስራሕቲ ምእላይ ማይ ልምዓት መስኖ ደቂ ኣንስትዮ ማእኸል ዝገበረ መነባብሮ ሓረስቶት ንምምሕያሽ ተሓሳቢ ገይሩ ዝተሰርሐ ከም ዝኾነ ገሊፆም። እዚ ፕሮጀክት እዚ ብምስርሑ ብዋናነት ንስራሕቲ መስኖ ማለት ዝተፈላለዩ ዕዳጋ ተኮር ዝኾኑ ኣሕምልትን ፍረምረን ኣብ ምፍራይ ምሻጥን እቲ ተጠቃማይ ማሕበረሰብ ኣብ ምድንፋዕ ብኡ ኣቢሉ ድማ ንስግግር ምግቢ ውሕስና ስነ መዓዛን ህዝብን ብፍላይ ከዓ ተረባሕነት ደቂ ኣንስትዮ ኣብ ምርግጋፅ ኣወንታዊ ኣስተዋፅኦ ከም ዝህልዎ በዓል ሙሉእ ተስፋ እየ። ሓላፊ ቢሮ ሕርሻን ሃፍቲ ተፈጥሮን ትግራይ ኣይተ ኣለም ብርሃነ ሃሪፎ እዮም። ህዝብን መንግስትን ኣየርላንድ ኣብ እዋን ኲናት ትግራይ ዝፍፀም ዝነበረ ግፍዒ ንማሕበረሰብ ዓለም ክፍለጥ ኣብ ምግባርን ድምፂ ኣብ ምዃንን እናሰርሐት ምንባራ ብምዝኻር ናይዚ መቐፀልታ ድማ ሕዚ እውን ሕርሻ ትግራይ ንምሕዋይ ፕሮጀክት ልምዓት መስኖ ምስርሖም ኣመስጊኖም። እቲ ጀኖሳይዳዊ ኲናት እውን ድምፂ ህዝቢ ትግራይ ብምዃን ኣንፃር ድሕሪ እቲ ኣንፃራዊ ሰላም ስምምዕነት ምፍራሙ ከዓ ብቐጥታ እቲ ኩነታት ቀልጢፎም ዝወፅሑልናን እታ ዝሓዝዋ ሒዞም እውን ናብቲ ናይ ልምዓት ምንቅስቃስ ዝኣተዉ ስለ ዝኾኑ ሕዚ እውን ህዝብን መንግስትን ኣየርላንድ ንዝገበርዎ ነቲ ጠቕላሊ ዘለና ዝምድናታት ብቐንዲ ድማ ነዚ ድሕሪ እቲ ጀኖሳይዳዊ ኲናት ንዝገበሩልና ፋይናንሻውን ንዋታውን ሓገዝን እሱ መሰረት ብምግባር ሎማዓንቲ እነመርቆ ዘለና ናይ ማይ ዓፅሚ ናይ ዳይቨርሽን ስራሕቲ እውን ሓደ ነገር እዚ ናይ ምሕያል ምንቅስቃስ እዩ። እዚ ዕርዩ ክተባባዕ ዘለዎ እዩ። ኣብ 2019 ዓመተ ምህረት ልዕሊ 6.4 ቢልዮን ብር እቶት ምእካብ ተሊሙ ይሰርሕ ከም ዘሎ ምምሕዳር ዞባ ሰሜን ምዕራብ ትግራይ ገሊጹ። ዝተገለጸ ኣመራርሓ ዞባ ወረዳታትን ከተማታትን ከምኡ እውን ወከልቲ ዝተፈላለዩ ሓፋሽ ማሕበራትን መዳርግቲ ኣካላትን ኣብ ዝተሳተፍሉ ከም ዝኾነን ሕሉፍ መደባት ብምግምጋም ነቲ ተተሊሙ ዘሎ ንምዕዋት ዝተዋደደ ስራሕ ከም ዝጠልብ ተሳተፍቲ እቲ ዘተ ገሊጾም። ኣብ ሕሉፍ ዓመት ካብ ዝተኣከበ እቶት ክብ ብምባል ከም ትግራይ ዓርሳ ክትክእል ኣብ ዝግበር ዘሎ ጻዕሪ ርኡይ ብጽሒት ክህልዎም ከም ዝሰርሑ እቶም ኣመራርሓ ገሊጾም። ምምሕዳር እቲ ዞባ ካብ ዝተፈላለዩ እታወታት ዝርከብ ልዕሊ 6.4 ቢልዮን ብር እቶት ንምእካብ ተሊሙ ይሰርሕ ከም ዘሎ ኣብቲ መድረኽ እዩ ተሓቢሩ። ጸብጻብ መለስ ኣባዲ እዩ። ኣካላት ኣመራርሓ መሪሕ ታሪኦም ክፍጽሙ ከም ዘለዎም ቤት መዘጋጃ ከተማ መቐለ ኣብ ዘካየዶ መድረኽ ገሊጹ። ኣብ ከተማ መቐለ ኣብ ዝቕጽሉ 60 መዓልታት ልዕሊ 150,000 ተኽልታት ክትከሉ ዝተዋደዱ ስራሕቲ ወፍሪ ጽሬትን ከም ዝካየድ ከም ዘሎ እቲ ቤት መዘጋጃ እዩ ገሊጹ። ገብረ መድህን ተወልደ መድህን። ቤት መዘጋጃ ከተማ መቐለ ኣብ ስራሕቲ ጽሬትን ጽባቐን ሓምለዋይ መሰረተ ልምዓትን ምቁጽጻር ጥሕሰት ፕላንን ኣመልኪቱ ምስ ኣካላት ኣመራርሓ ኩለን ክፍላተ ከተማ ዘትዩ። ኣብ ስራሕቲ ሓምለዋይ ከባብን ፅሬትን ፅባቐን መበገሲ ፅሑፍ ዘቕረቡ ኣተሓባባሪ ከይዲ ስራሕ ሓምለዋይ ልምዓትን ፅሬትን ፅባቐን ቤት ማዘጋጃ ከተማ መቐለ ኣይተ ወልደ ገብርኤል ተስፋይ፣ ኣብ ከተማ መቐለ ካብ ፕላን ወፃኢ ንስራሕቲ ግሪነሪ፣ ከተማ ሕርሻን ካልኦትን ኣብ ዝተመደቡ ቦታታት ኮንቴነራት ምዕዳል ንዕቤትን ስፍሓትን እታ ከተማ ዝምጥን ፅሬት ዘይምህላውን ብዘይውዓል ሕደር ክፍትሑ ዝግብኦም ፀገማት ምዃኖም ገሊፆም። ኣመሓደርትን ኣመራርሓን ዝተፈላለያ ኣብያተ ዕዮ ክፍላተ ከተማ መቐለ ብወገኖም፣ ካብ ሕግን ፕላንን ወፃኢ ዝዕደሉ መስርሒ ህንፃን ካልኦት ስራሕቲ ንግድን ሓምለወይትን ፅሪትን ከተማ ንምፍጣር ዝውገኑ ዝነበሩ ስራሕቲ ክዘሓሓሉን ንድሕሪት ክምለሱን ብምኽኣሎም፣ ስጡም ክትትልን ቆራፅ መሪሕነትን ከም ዘድሊ ይዛረቡ። ከልምዑ ዝኽእሉ ሰብ ሃፍትስ ካሊእ ካሊእስ ከመይ የልምዕዎ እቲ ከባቢ ምልማዕ ዶ ይሐሽን? ኣሎ ግሪን ኤርያ ናብ ፀገም ከየእትወና ተሓጋጊዝና ንስራሕ። እቲ ወፍሪ ፅሬት ከም ዓብዪ መደብ ተራእዩ፣ ከምቲ ናይ ቅድሚ ሕዚ ትኹረት ሂቡ ክሰርሐሉ ኣይትርእን ማለት እዩ። ግድን ኣብዚ ፖለቲካሊ ኣመራርሓ ኢዱ ኣእትዩ ክሰርሐሉ ይግባእ ማለት እዩ። ንሕና ሕዝስ ግሪን ጥራይ 54 ሂብና ኣለና። ካብተን 54 ሸውዓተ ጥራይ እየን ለሚዐን ዘለዋ ኣብ ባይታ። እተን 47 ኣይለምዓን ማለት እዩ። ከተማ ፕላን በቲ ስትራክቸራል ፕላን ዘይኸይድ እንድሓር ሃልዩ ተሓታትነት ነረጋግፅ። ከተማ ፕላን እናጠሓሰ እናሃለወ እዚ ኮ ንዓይ ኣይምልከተንን ናተይ መደብ ከይኮነን ኢሉ ስቕ ኢሉ ዝሓልፍ ብበለፅ ዝሓልፍ በለፀኛ እንድሕር ሃልዩ ከዓ ይሕተት ማለት እዩ። እቲ ኣብ ሓምለዋይ ልምዓት ተዋፊሩ ዘሎ መሓውር እውን ሓምለዋይ ልምዓት ይድፈረለይ ኢሉ ክቃለስ ኣለዎ። ኣካያዲ ስራሕ ቤት ማዘጋጃ ከተማ መቐለ ኣይተ ወረስ ገብረ ጻድቃን፣ ካብ ሕግን መምርሕን ወፃኢ ንስራሕቲ ሓምለዋይ ልምዓት ኣብ ዝተባህሉ ከባብታት ዝስርሑ ስራሕቲ ናብ ተሓታትነት ንምስግጋር ይስራሕ ምህላዉ የረድኡ። ብደንቢ ደንጊፅና ክንወፅእ ኣለና። 30፣ 30፣ 40 ኢልና ነውቅዐሉ ዘለና ነገር ክንረዳእ እዩ ዘለና። ምፍዃስ ግቡእ ኣይኮነን። ንመን ትብፅሖ ሽዑ ንርእዮ። ክነስተኻኽሎ፣ ክንቃለሰሉ፣ ተሓታትነት ኣብ ዝረጋገፅ ድማ ክረጋገፅ። ኣብ ከተማ ሕርሻ ተነፂረን እየን እኮ። ድሕሪ ኣብዚኤን ናይ ፕላን ለውጢ ምግባር፣ ናይ ኣጠቓቕማ ለውጢ ምግባር ፍፁም ኣይከኣልን። ሕርሻ ይቕየርን ካልእ ይቕየርን ትፈልጥዎ ኢኹም እታ መምርሒ። ስለዚ ክትቆፃፀሩ፣ ክትከታተሉ፣ ሳይት እንተሒዝኩምሉስ ናትና እዩ ክትብሉ፣ ምስ መሬት ኮይንኩም ድማ ስሩዕ ተሸኺሉ ርኽክብ ክትፍፅሙ እዩ ዝግባእ። ኣተሓባባሪ ከይዲ ስራሕ ፅሬትን ፅባቐን ምኽባር ደንብን ቤት ማዘጋጃ ከተማ መቐለ ኣይተ ገብረ ኢየሱስ ኪዳነ፣ ኣብ ክረምታዊ መደባት ክልተ ኣዋርሕ ልዕሊ 150,000 ተኽልታት ክትከሉን ዝተዋደዱ ስራሕቲ ወፍሪ ፅሬት ንምክያድ ቅድመ ምድላዋት ይውገኑ ከም ዘለዉ ይገልፁ። ከም መበገሲ ሒዝናዮ ዘለና 150,000 ከም ከተማ መቐለ ሒዝና ኣለና ማለት እዩ። ሰብ ባዕሉ ምንቕናቕ ጌርካ ካብ መንበሪ እስካብ ትካል ዘሎ ሰብ ሃፍቲ ያው ሕብረተሰብ ባዕሉ ክሕግዝ ኣለዎ። ኣብ ሰለስተ ተኽሊ ንሓደ ሰብ ብዝብል ያው እቲ መሪሕ ምንቅስቓስ ጌርና ስለ ዘለና በዚ ኢና ናብቲ ስራሕ ንኣቱ ዘለና። ኣብ ናይ ፅሬት ግን ቶታሊ ከም ከተማ መቐለ ፅሬት ጓሓፍ ክረአ የብሉን እዩ በቃ እቲ መበገሲና ማለት እዩ። ዳይረክተር ዳይረክቶሬት ሓምለዋይ ልምዓትን ፅባቐ ከተማታትን ቢሮ ልምዓት ከተማን ኮንስትራክሽንን ትግራይ ኣይተ ኣዳነ ገብረ ጻዲቕ፣ ከም ቢሮ ንከተማ መቐለ መርአዪ ሓምለወይትን ውቅብትን ከተማ ብምግባር ኩለን ከተማታት ትግራይ ንነበርተን ምቹዋትን ማእኸል ስሕበት ኢንቨስትመንትን ንምግባር ኣድለይቲ ደገፋት ከም ዝግበሩ ሓቢሮም። ናይ ክልላዊ ኣጀንዳ መሪሕ ጭርሖ እውን እንታይ እዩ ዝብል? ፅርይቲ ከተማይ ንዓይ፣ ሓምለዋይ ዝኾነ ከተማ ንባዕለይ ብዝብል መሪሕ ጭርሖ እዩ እቲ ናይ እዚ ክረምቲ እዚ ዝግበር ዘሎ ወፍሪ እሞ ኣብዚ ፋንዳሜንታል ዝኾነ ለውጢ ክነምፅእ ኣለና። ስለዚ በዚ መሰረት ጌርና ኣብ ቀረባ ኮይንና ክንድግፈኩም ኢና፣ ክንደጋገፍ ኢና። ኣብ ከተማ ማይጨው ዘጋጥሙ ዘለዉ ፀገማት ናይ ምምሕዳርን ሕፅረት መሰረተ ልምዓትን ፍታሕ ክግበረሎም ከም ዝግባእ ነበርቲ ሓቲቶም። ካብ ከተማ ማይጨው ዝተወከሉ ዝተፈላለዩ ክፋላት ሕብረተሰብ ዝተሳተፍሉ ዘተ ተሳሊጡ ኣሎ። ተሳተፍቲ መድረኽ ከም ዝገለፅዎ፣ ንብርክት ዝበሉ እዋናት መንገዲ ማይጨው መኾንን ክፅገንን ክህነፅን ብተደጋጋሚ ክሓቱ ምፅንሖም ዛጊድ ግን ፍታሕ ኣይተናደየሉን ኢሎም። ብተወሳኺ ኣብ ዝተፈላለዩ ኣብያተ ፅሕፈት እታ ከተማ ዘለዉ ፀገማት ኣወሃህባ ግልጋሎት ክመሓየሽ ከም ዘይከኣለን ነዚ ፍታሕ ክናደየሉ እቶም ነበርቲ እዮም ሓቲቶም። ከንቲባ ከተማ ማይጨው ኣይተ ጌታቸው ሰገድ እንታይ እዮም ኢሎም ዘለዉ? ብጀኖሳይዳዊ ኲናት እዋናዊ ኩነታት ትግራይን ኣወሃህባ ግልጋሎት ዝተፈጠሩ ፀገማት ከም ዝተጋደዱን ነዚ መሰረት ብምግባር ድማ ምስ ነበርቲ ብምልዛብ ብቐፃልነት ክመሓየሹ ክስራሕ ኢሎም። ነቶም ብነበርቲ ዝተለዓሉ ሓሳባትን ርእይቶታትን ምላሽ ዝሃቡ ዋና ኣመሓዳሪ ዞባ ደቡብ ትግራይ ኣይተ ዝናቡ ገብረመድህን፣ መንገዲ ማይጨው መኾኒ ውሕጅ ዝፈጠሮ ምሽርሻር መሬት ኣስዒቡ ምህላውን ነዚ ዝፀግን በጀት እውን ስለ ዝሓፀረ ንዝምልከቶ ኣካል እቲ ህልው ፀገም ቀሪቡ ምላሽ ኣብ ምፅባይ ከም ዝርከብ እዮም ገሊፆም። ኣብ ዝተፈላለዩ ኣብያተ ፅሕፈት ዘሎ ብልሽው ኣሰራርሓ ዝወለዶም ፀገማት ሰናይ ምሕዳር ፍታሕ ንምቕማጥ ከም ምምሕዳር ብትሉም መንገዲ ይስራሕ ምህላው እቶም ዋና ኣመሓዳሪ እዮም ነዚ ገሊፆም ዘለዉ። ፀብፃብ ሃፍቱ ብስራት እዩ። ካብ ቴሌቪዥን ትግራይ እናተኸታተልኩም ዝፀንሕኩም ዜናታትና ነዚ ይመስል ነይሩ። ስለ ምክትታልኩም ኣመስጊነ። ሳራ ኣብርሃለይ ዜናታት ብምቕራብ፣ ኣለምፀይ ሓጎስ ብመርያ ምልክት ቋንቋ ምስ መላእ ሰብ ሙያ ስቱድዮ ሰዓት ሓበራዊ ፃንሒት ጌርና። ሰሰናይ ተመኒና።